13 ናይ ኣምላኽ ኣሜን። ሓራይ ቅድስ ቀደሰ ካብ ዝብል ናይ ግእዝ ግሲ ዝተረኸበ ኮይኑ ቀደሰ፣ ባረኸ፣ ኣመስገነ፣ ፈለየ ዝብል ትርጉም ካሎ ነዛ ቅድስቲ ዕለት ዝሰየማ ድማ ናይ ቤተክርስትያና ልቕ ዝኾነ ቅዱስ ያሬድ እዩ። ኣብዚያ ሳምንቲ እዚኣ ድማ ቅዱስ ቤተክርስትያና እትምህሮ ትምህርቲ፣ እትሰብኮ ስብከታት፣ እትዝምሮ ዝማሬ ብዛዕባ ናይ ሎለ ባህሪ ዝኾነ ቅዱስ እግዚኣብሔር ኣምላኽና ቅድስና፣ ብዛዕባ ክብር ሰንበት ቅድስና፣ ከምኡ ድማ ብዛዕባ ቅድስና ብኣምሳሉ ዝተፈጠርና ደቂ ሰብ ከምኡ እውን ናይ መላእኽቲ ዝንገረሉ ሳምንቲ እዩ። ሓራይ ቅድስና ኣብ ክልተ ይክፈል፣ ቅድስና እግዚኣብሔርን ቅድስና ናይ ደቂ ሰባትን ማለት እዩ። እቲ መጀመርታ ቅድስና እግዚኣብሔር እዩ። ቅድስና እግዚኣብሔር ድማ ወልሓደ ሰብ ክወስደሉ ዘይክእል፣ ወልሓደ ድማ ክቦ ዘይክእል ናቶ ናይ ባህሪ እዩ ቅድስና ማለት እዩ። ነዚ ዘረድአና ድማ ኣብ ዘለዋውያን ምዕራፍ 19 ፍቕዲ 2 ድሕር ዳኣ እንተርኢና ኣነ ቅዱስ እዮሞ ንስኻትኩም ድማ ከማይ ቅዱሳን ኩኑ ይብለና ማለት እዩ። ኣብዚ ቃል እዚ ዘረድአና ነገር እንድሕር ዳኣ እንተሃልዩ እግዚኣብሔር ኣምላኽ ኣነ ቅዱስ እዮሞ ከማይ ቅዱሳን ኩኑ እዩ ዝብለና ዘሎ ማለት እዩ። ኣነ ካብዚ ተቐቢለ ቅድስና እሞ ከማይ ክኑ ኣይብለን ማለት እዩ። ኣነ ቅዱስ እየ ንስኹም ድማ ከማይ ቅዱሳን ኩኑ። እዚ ዘረድአና ድማ እቲ ቅድስና ናቱ ናይ ባህርኡ ከም ምዃኑ እዩ ዘረድአና ማለት እዩ። ካልእ ድማ ኣብ ሉቃስ ምዕራፍ 1 49 ንድሕር ዳኣ እንተርኢና እቲ ኩሉ ዝኽእል ኣምላኽ ዓበይቲ ነገራት ገይሩሉ እዩ እሞ ስሙ ቅዱስ እዩ። ኩላትና ደቂ ሰባት እግዚኣብሔር ኣምላኽ ዓብዪ ነገራት ገይሩልና እዩ። ከምኡ ድማ ኣብ መፅሓፍ ቅዱስ ከም እትንሪዮ ኣብ ታሪክ ናይ ቅዱሳን እውን እግዚኣብሔር ኣምላኽ ንኩሎም ንዓና ንዖምን ብዙሕ ዓበይቲ ነገራት ገሩ እዩ ማለት እዩ። ስለዚ ኣብዚ ድማ ስለቲ ኩሉ ነገራት ዝገበረልና እግዚኣብሔር ኣምላኽ ስሙ ቅዱስ እዩ ንብል ማለት እዩ። እዚ ድማ እግዚኣብሔር ኣምላኽ ናቱ ናይ ባህርዩ ቅዱስና ከም ዘለዎ የረድአና ማለት እዩ። ከምኡ ድማ ኣብ ቀዳማይ ሳሙኤል ምዕራፍ 2 ፍቕዲ 2 ንድሕርዳ እንተርኢና ከም እግዚኣብሔር ዝበለ ቅዱስ የለን ከም ዝበለት ኣዲዩ ኣደና ቅድስታና ኣዲዩ ነቢ ሳሙኤል ማለት እዩ። እግዚኣብሔር ኣምላኽ ሲ ከምኡ ዝበለ ቅዱስ የለን ክትብል ከሎ ኢና ንርኢ ማለት እዩ። ስለዚ እግዚኣብሔር ኣምላኽ ብቅድስና ዝመስሎ ወይ ከዓ ብቅድስና ንዕኡ ከርክቦ ወላ ሓደ ዝኽእል ከምዘየለ ማለት እግዚኣብሔር ኣምላኽ ንሱ ቅዱስ፣ ቅዱስንኡ ድማ ናይ ባህር እዩ ከምምኑ እዚ ቃል እዚ የረድአና ማለት እዩ። ትንቢተ እሳያስ ምዕራፍ 4 ፍቕዲ 25 ነቲ ቅዱስ ኣምላኽ ደኣ ምስ መን ከተመዓራርይዎ ኢኹም ይብለና ማለት እዩ። ንእግዚኣብሔር ኣምላኽ ንዝኾነ ነገር ከነመዓራርዮን ይኽእልና። ምክንያቱ ከምቲ ኣቐዲምና ክንብሎ ዝፅናሕና ንሕና ደቂ ሰባት ኢና ካብኡ ቅድስና ንውሃ ወይ ከዓ ንሱ ከም ፍቓድ እዩ ቅድስና ወይ ከዓ ፀጋ ዝዕድለና እምበር ንሕና ንእግዚኣብሔር ኣምላኽ ወይ ከዓ ንቅዱስኑ ንዝኾነ ከነመዓራርዮ ከምዘይ ንኽእል እዩ ነገርና ማለት እዩ። ኣራይ ቅድስ ዝብል ቃል ንዕለት ተሰንበት እውን ዘተሓሕዝ እዩ። ስለምንታይ እንድሕርዳ እንተና ወይ ከዓኒ ነዚ ነገራት ከረድናና ዝኽእል ድማ ብመጀመርታ እግዚኣብሔር ስነ ፍጥረታት ዝፈጠረሉ መዓልቲ ስለ ዝኾነ ብመጀመርታ መዓልቲ ዝፈጠረሉ ኣብ ኦሪት ዘፍጥረት ምዕራፍ 1 ፍቕድ 1 እግዚኣብሔር ኣምላኽ መጀመርታ ሰማይን ምድርን ፈጠረ ይብለና ማለት እዩ። በታ መዓልቲ እዚኣ ዝፈጠረና ድማ ዕለተ ሰንበት እያ። ካልኣይ ነገር እንድሕርዳ እንተልና ወልደ እግዚኣብሔር ኣካላዊ ቃል ንንሕድነትና ዝተጠንሰኑ ዝተወልደሉን እዩ ማለት እዩ። ብካልእ መገዲ እንታርሕና ከዓ ካብ ምዉታን ብገዛእ ስልጣኑ ዝንሰኣሉ ዕለት እዩ። ጎይታና መድሓና ንኢየሱስ ክርስቶስ ኣብቲ ንዓና ከድሕነና ኢሉ ምእንታና ዝረኸበ ሽግር፣ ምእንታና ብዙሕ መከራ ረኺቡ ኣብ ቀራንዮ ዝተሰቕለሉ፣ ድሕሪኡ ግን ካብ ምዉታን ብገዛእ ስልጣኑ ዝተንሰኣሉ ዕለት ከም ምዃኑ ድማ ይነገረና ማለት እዩ። ዕለተ ሰንበት ካልእ ድማ ምጽአት ድማ ብዕለተ ሰንበት ከም ምዃኑ ማለት እዩ። ብዕለተ ሰንበት ከም ዝመጽእ ንፈልጥ ማለት እዩ። በዚ ምክንያት ድማ ሰንበት ቅድስቲ ትበሃል። ቀጺልና ንሪኦ ድማ ቅድስና ናይ ሰባት እዩ። ቅድስና ናይ ሰባት ዝተፈላለየ መንገዲ ዝውሃብ ናይ ጸጋ እግዚኣብሔር እዩ። ንሕና ደቂ ሰባት እንድሕርዳ በቲ ቅዱስ መንገዲ ወይ ከዓኒ በቲ እግዚኣብሔር ኣምላኽ ዝፈትዎ እንድሕርዳ እንተኸድና ናብ ቤቱ እንድሕርዳ ተመላለስና ኣብ ቤቱ እንድሕርዳ ኣገልጊልና ማለት እግዚኣብሔር ኣምላኽ ድማ ብናቱ ፍቓድ ዝተፈላለየ ጸጋ ወይ ከዓ ቅድስና ይዕድለና ማለት እዩ። ኣብ ቀዳማይ ጴጥሮስ ምዕራፍ 1 ፍቕዲ 15 እንድሕርዳ እንተርኢና ከምቲ ዝፀዋዕኩም ቅዱስ ዝኾነ ንስኻትኩም ድማ ከምኡ ብኩሉ ንብረትኩም ቅዱሳን ክኑ ከም ዝብለና ይንርኢ ማለት እዩ። እዚ ድማ እቲ ቓል ዝብለና ዘሎ ንሕና ደቂ ሰባት ናብ ቤት ኣምላኽ ክንከይድ ከለና፣ ናብ ቤት እግዚኣብሔር ኣምላኽ ክንመፅእ ከለና እግዚኣብሔር ኣምላኽ ብዝተፈላለየ መንገዲ ስለ ዝፅዋዓና እዩ ማለት እዩ። ስለዚ እዚ ቓል እዚ ድማ ከምቲ እቲ ዝፀዋዕኩም ቅዱስ ዝኾነ ንስኻትኩም ድማ
ከምኡ ብኩሉ ንብረትኩም ቅዱሳን ክኑ። ስለዚ ንሕና ብኩሉ ንብረትና ብኩሉ ነገራትና ቅዱሳን ከምቲ ዝፀዋዓና ክንከውን ከም ዘለና ይሕብረና ማለት እዩ። ኣብዚ ቓል እዚ ክንርድኦ ዘለና ድማ እግዚኣብሔር ኣምላኽ ፍሉይ ቅዱስ ከም ምዃኑ እዩ ማለት እዩ። ስለዚ ናይ ባህሪ ቅድስና ዘለዎ ፍጡር ግን ከምዘየለ ይነገረና ማለት እዩ። ዝኾነ ሰብ ናይ ባህሪኡ ቅድስና የብሉን ማለት እዩ። ናይ መላእኽትን ናይ ደቂ ሰባትን ቅድስና ናይ ፀጋ ቅድስና ከም ምዃኑ ይነገረና ማለት እዩ። ብቅድስና ዝለዓለት ግና ኣድና ቅድስተ ድንግል ማርያም ኣላ። ኣድና ቅድስተ ድንግል ማርያም ድማ ፈጣሪን ታሕቲ ካብ ፍጡራን ድማ ንላዕሊ። ስለዚ ናታ ፍሉይ ቅድስና ከም ምዃኑ ይነገረና ማለት እዩ። እዚ ድማ ንሳ ነቱ ሰማይን ምድርን ዝፈጠረ ነቱ ንዓና ከድሐንሉ ናብዚ ዓለም እዚኣ ዝመፀ ስለ ዝፀረት ናታ ቅድስና ፍልይ ዝበለ ኮይኑ ንረኽቦ ማለት እዩ። ራይ ናይ ፀጋ ቅዱስና ተኸፍሪ ዝኾኑ ቅዱሳን ሰባት መርዮም ትበና ብመጀመርታ ቅዱሳ ነብያት እዮም። ቅዱሳ ነቢያት ካብ እግዚኣብሔር ሃብቲ ትንቢት ዝተዋሃቡ እዮም። ንሳቶም ድማ ሕጂ ዘሎን ንዝመፅን ብርግፅ ዝዛረቡ እዮም። ሕራይ ቅዱሳ ነቢያት ብቅዱስና ስለ ዝነብሩ እግዚኣብሔር ኣምላኽ ድማ ፀጋ ትንቢት ከም ዝወሃቡ ማለት እዩ። ካብኣቶም ድማ ሓደ ሊቀ ነቢያት ቅዱስ ሙሴ እዩ። ሊቀ ነቢያት ቅዱስ ሙሴ ዋላ ካብቲ ናይ ፈርዖን ቦታ እንተዓበየ ኣድዩ ግና ብንስነቱ ናይ እግዚኣብሔር ኣምላኽ ቃል ስለ ዝመሃረቶ ንሱ ድማ ኣብቲ ናይ ፈርዖን ወላካ እንተነበረ ንህዝቡ ከምዘይረስዐ ንሃይማኖቱ ድማ ከምዘይክሓዘ ማለት እዩ። በዚ ድማ ብቅድስና ስለዝዓበየ እግዚኣብሔር ኣምላኽ ሓርዩ ሊቀ ነቢያት ክኸውን ሓርዩ ንህዝቢ እስራኤል ድማ ካብቲ ዝነበሮ መሪር ባርነት ኣውፅኡ ንባሕሪ ኤርትራ ኣኻፊሉ ከምኡ ድማ ፅላት ንክወሃብ ዝበቕዐ ሊቀ ነቢያት ቅዱስ ሙሴ እዩ። ብምቕፃል ድማ ቅዱሳን ሃዋርያት በቲ እቲ ነቢያት ዝሃብዎ ቃል ትንቢት ንሳቶም ዝፈፀምዎ እዮም። ንኣብነት ኢሳያስ ምዕራፍ 7 ፍቕ 14 እንተሪኢና እንሆ ድንግል ክትፀንስ እያ ውድ እውን ክትወልድ እያ ስሙ ድማ ኣማኑኤል ክትሰምያ ከም ዝበለ ከምኡ ድማ እቶም ኣርባዕተ ወንጀላውያን ማቴዎስ፣ ማሪቆስ፣ ሉቃስ፣ ዮሃንስ ኩሉ ብዛዕባ ጎይታ ካብ መን ከም ዝተወልደ ኣበይ ከም ዝተወልደ ወይ ድማ ኩሉ ዘሕለፎ ሽግርን መከራን ከም ዝገለፁ ማለት እዩ። ቅዱሳን ሃዋርያ ድማ ንዓለም መታን ከስተምህሩ እግዚኣብሔር ኣምላኽና መሪፁ ንዑ ሰዓቡኒ ዝሓረዮም እዩ። ስለዚ ድማ ንሳቶም በቲ እግዚኣብሔር ኣምላኽ ዝሃቦም ፀጋ ቅድስና ተጠቂሞም ንህዝቢ ንኩሉ ዓለም ኣስተምሂሮም ከምኡ ድማ ወንጀል ጎይታ ንኩሉ ዓለም ከም ዝበሰሩ ማለት እዩ። ንሕና ድማ ከምቲ ናይ ቅዱሳን ሃዋርያት ናብራ ቅድስና ክነብር እንተደሪና ብተጋድሎት ብፆምን ፀሎትን ክነቅሕ ይግባአና ማለት እዩ። ኣብ መወታት ድማ ቅዱሳን ፀንጥቃን ማለት እዩ። ቅዱሳን ፀንጥቃን ነዛ ናይ ዓለም ሃብትን ጣዕምን ከይረኣዩ ወይ ድማ ከይጣዕሙ ናብ ዝተፈላለየ ገዘማት ከም ዝኸዱ ማለት እዩ። ኣብኡ ድማ ብፀዓርን ብተጋድሎትን ብፆምን ሂወቶም ከም ዝሕለፉ ማለት እዩ። ንሳቶም ድማ ከም በዓል ቅዱስ ኣቡነ ሊባኖስ ወይ ድማ ከም በዓል ቅዱስ ኣቡነ ፊሊጶስ ዝኾኑ ኣብዛ ዓለም እዚኣ ድማ እናነበሩ ግን ብቅድስናን ብንፅህናን ሂወቶም ዝሕለፉ ኣለዉ። ከም በዓል ካህን ዘካርያስን ቅድስ ኤልሳቤትን ንሳቶም ብቅድስናን ብንፅህናን ሂወቶም ስለዘሕለፉ እግዚኣብሔር ኣምላኽ ድማ ፀዓሮምን ድኻሙን ርዩ ቅዱስ ብውላት ከም ዝሃቦም ንሱ ድማ መጥመቀ መለኮት ቅዱስ ዮሃንስ ከም ዝኾነ ማለት እዩ። ንሕና ድማ ኣብዛ ዓለም እዚኣ ክነብር ንኽእል ኢና። ግና ሕጊ እግዚኣብሔር ኣምላኽ እናሓለና ብቅድስናን ብንፅህናን ናብ ቤት እግዚኣብሔር ኣምላኽ እናመፀና ሂወትና ክንሕልፎ ኣለና። እግዚኣብሔር ኣምላኽና በዚ መገዲ ከነስክ ንኽእል ኢና። ትእዛዝ እግዚኣብሔር ምሕላው ንኣብነት ኣቦና ኣዳምን ኣዴና ህዋንን ኣብ ገነት ን7ተ ዓመት ዝኣክል ብቅድስና ሂወት ይነብሩ ነይሮም። ብድሕሪኡ ግን ትእዛዝ እግዚኣብሔር ስለ ዘፍረሱ ካብ ገነት ክስጉ ከለዉ ኢና ንርኢ። ኣብ ዮሃንስ 14 ፍቅዲ 15 እውን ንዓይ ተፍቅሮ እንተኮይንኩም ሲ ትእዛዛት ይሓለዉ ከም ዝብለና ንሕና ድማ ንእግዚኣብሔር ኣምላኽ ነፍቅሮ እንድሕር ኮይና ትእዛዛት ኮን ሓለዉ ይግባአና። ካብተን ትእዛዛት እግዚኣብሄር ተባሂለን ዘለዋ ንሕና ድማ ክነተግብረን ዝግባአና ዓይነት እዮን እንድሕር ተባሂለን መጀመርታ ቀዳመይቲ ሰንበት ወይ ድማ ሰንበተ ክርስትያን ምሕላው ኣብዘን ክቡራት ዕለታት እዚአን ድማ
ሰናይ ነገር ክንገብር ከም ዝግባአና እዚ ሰናይ ነገር ተባሂሉ ዘሎ ድማ ንዝሓመሙ ክንበፅሕ፣ ንዝጠመዩ ክነመግብ፣ ንዝፀምኡ ክነርዊ፣ ንዝዓረኹ ክንከድን፣ ንዝሓዘኑ ድማ ክነፀናንዕ፣ ንዝተኣሰሩ እውን ኣምላኽ ይፍታሕኩም ክንብል እየን እዘን መዓልቲ እዘን መዓልትታት እዚአን እግዚኣብሔር ሰሪዕልና ዘሎ። ኣብ ዘፀአት 28 እውን መዓልቲ ሰንበት ኣኽብር ከም ዝብለና ንርኢ። ከም ከላይ ንሪኦ ካብ ውድቀትና ክንትስእ ከመይ ንድሕርልና እግዚኣብሔር ብዝተፈላለዩ መንገድታት ይፅወአና እዩ። ናብ ቅድስና ሂወት ንኣብነት ነቦና ኣዳም ክፅውዖ ከሎ ኣዳም ኣዳም ኣበለኻ ኢሉ ከም ዝፀውዖ ኣዳም ድማ ፀውዓ ናይ እግዚኣብሔር ተቐቢሉ ናብ ቅድስና ሂወት ብንስሓ ከም ተመልሰ ኢና ንርኢ። ንሕና እውን ነሲሕና ናብ እግዚኣብሔር ክንምለስ ከም ዘለና ኢና ንምሃር። ቆሮንጦስ 5:10 እውን እንድሕርኢና ከመይ ነፍሲ ወከፍና ነቲ ብስጋዊ ሂወት ከሎ ዝገበርናዮ ሰናይ ኮነ ወይስ እኩይ ምንቲ ክንቅበል ኩላትና ኣብ ቅድሚ መንበር ፍርዲ ክርስቶስ ብግድን ክንቀርብ ኢና ከም ዝብለና። ንሕና ድማ ኣብዛ ዓለም ከለና ሓጢኣት ወራ እንተፈፂምና ኣብ ፍርዲ ክንቀርብ ምኳንና ስለ ንፈልጥ ብንስሓ ናብ እግዚኣብሄር ክንምለስ ይግባአና። ኣብ ሚልክያስ 3:7 እውን እንድሕር ኢና ናባይ ተመለሱ ኣነ እውን ናባኹም ክምለስ እየ ከም ዝብለና ናብ እግዚኣብሄር ኣምላኽ ክንምለስ ይግባአና። ኣብ ማቴዎስ 11:28 እውን እንድሕር ኢና ኣቱም ኩልኹም እትፅዕሩ ፀሩ እውን ዝኸበደኩም ናባይ ንዑ ኣነ ካ ከዕርፈኩም እየ ኣነ ለዋህየ ልበይ እውን ትሑት እዩ እሞ ኣርዑተይ ፅሩ ካባይ እውን ተመሃሩ ንነፍስኹም ከዓ ዕረፍቲ ክትረኽቡላ ኢኹም ከመይ ኣርዑተይ ልዙብ ፀሮይ ከዓ ፎኪስ እዩ ከም ዝብለና። ፆር ተባሂሉ ዘሎ ሓጢያት እዩ። ስለዚ ፆርና ድማ ኣብ ቤተ ክርስቲያን መፂና ክነራግፍ ይግባአና። ከመይ ማለት ዝኾነ ነጋዳ ይኹን ሸቀታይ ወይ ድማ ተጓዓዛይ ዝኾነ ናቱ ንብረት እንድሕር ተሰኪምዎ መፂኡ ኣብ ዝኾነ ቦታ ክዕርፍ ኢሉ ወይ ድማ ኣብታ መወዳእታ ፀሩሲ ተሰኪምዎ ዝመፀ የውርዶ እዩ። ስለዚ ድማ ንሕና እቲ ኣባና ዘሎ ሓጢያት ምሳና ተሰኪምናዮ ዘለና ፆር ናይ ሓጢያት ናብ እግዚኣብሄር መፂና ኣብ ቤቱ ክንስሕን እቲ ፆር ክነውርዶን ይግባአና። ከመይ እግዚኣብሄር ናባይ ንዑ ከም ዝበለና ንሕና ድማ ናብ ክንመፅ ይግባአና። ቋሩፅ ናብ ቅዱስና ዘብፅሕና ፆም እንድሕራ እንተልና ማለት እዩ። ቅዱስ ቤተክርስትያንና ኣብ ዓመት 7 ኣፅዋማት ተሰሪዐትልና ኣላ ከምኡ ድማ ንበላዕሉ ግዜ ኣሎ ማለት እዩ። እዚ ንብሎ ዘለና ፆም ግን ካብቱ ንፀመሉን ካብቱ ንበላዓሉን ወፃኢ ማለት እዩ። እዚ ከምዚ ክንብል ከለና ድማ ንኣብነት ዓይንና ካብ ክፉእ ምርኣይ፣ እዝንና ድማ ካብ ክፉእ ምስማዕ፣ እግርና ድማ ናብ ዘይኮነ መንገዲ ወይ ከዓ ናብ ዘይኮነ ዝተፈንፈነ ቦታታት ካብ ምኻድ ክንቁጠብ፣ ዳውና ድማ ክፉእ ነገራት ካብ ምስራሕ ወይ ከዓ ደብ ካብ ምፍሳስ ክንቁጠብ ወይ ከዓ ክንእለ ጠቕላላ ከም ዝግባአና ይነገረና ማለት እዩ። ሕራይ ንሕና ከም ህዝበ ክርስትያን መጠን ኣዒንትና ቅዱስ ነገር ክንሪኣሉ፣ እዛና ድማ ቃል ኣምላኽ ክንሰምዐሉ፣ ልሳና ድማ ቃል ኣምላኽ ክንዓየሉን ክንዛረበሉን ከም ዘለና፣ ጋርና ድማ ናብቲ ቅዱስ ስፍራ ክንከደሉ፣ ኣእዳውና ድማ ቅዱስ ዕዮ ክንዓየሉ፣ ምፅዋት ክንምፅወተሉ ይግባአና ማለት እዩ። ነዚ ጠቕሊሉ ዘርእየና እንድሕር እንተሃልዩ ታሪክ ናይ ኣቦና ኣደና ሂወንን ኣቦና ኣዳምን እዩ ማለት እዩ። ሰይጣን በቲ ግዜ ናብ ኣቦና ኣዳም ምስ መፀ ኣቦና ኣዳም ኣብ ፀሎት ነቑሑ ስለ ዝነበረ ነቦና ኣዳም ከስሕቶ ኣይከኣለን ማለት እዩ። ብድሕሪ ናብ ኣደና ሂዋን ምስ ከደ ኣደና ሂዋን ግን ኣብ ፀሎት ከይነቕሐ ኮፍ ኢላ ስለ ዝፅንሕቶ ነቱ ንሱ ዝብላ ዝነበረ ቃላት ፅን ኢላ ብምስማዕ ብድሕሪ ድማ ናብታ እግዚኣብሔር ኣምላኽ ኣይትኺዱ ወይ ከዓ ኣይትተንክፋ ዝበሎም ገረብ ብእግራ ከም ዝኸደት ነገረና ማለት እዩ። ብድሕሪኡ እቲ ብዓይና ዝረአየቶን ብእዝና ዝሰምዐቶን ብእግራ ድማ ዝኸደቶን ኣብ ውሽጣት እዩ ሓዚ ወይ ከዓ ተንክፍ ዝብል ሓሳባት ከም ዘምፀላ ሞ ብድሕሪኡ ነታ ኣይትተንክፋ ኢሉ ትእዛዝ ዝሃቦም ገረብ ኣድና ህዋን ግን ነታ ገረብ ብድፍረት ኢዳ ሰይዳ ክትቅንጥባ ከለና ንርኢ ማለት እዩ። ብድሕሪኡ ቀንጢፋ ድማ ከም ዝበልዐታ ኢና ንርኢ ማለት እዩ። ብድሕሪኡ ንነፍሳ ወዲቓ ነቦና ኣዳም ድማ ምስኣ ከም ዘውደቀቶ ኢና ንርኢ ማለት እዩ። ስለዚ ንሕና ህዝበ ክርስትያን ካብዚ ታሪክ እዚ ንምሃሮ ነገር ንድሕር እንተሃልዩ ዓይንና፣ እዝንና፣ እግርና፣ ኢድና ካብቲ ክፉእ ነገራት ወይ ከዓ ካብቲ ናብ ሓጢያት ዘውድቕ ፍንፉናት ነገራት እንድሕር ዳኣ ቀጢብናዮ ወይ ከዓ እንድሕር ዳኣ እንተኣሊናዮ ከምዚ ነገራት ክንወድቕ ከምዘይንኽእል እዩ ዝነገርና ማለት እዩ።
ድሕርዳ ዓይንና ክፉ ክንሪኤሉ ወይ ከዓ እዝና ሕማቅ ክንሰምዐሉ እግርና ድማ ናብ ዘይከውን ነገራት ክንከደሉ ድሕርዳ እንተፍቂድና ግን ከምቲ ኣዳምን ሄዋንን ሕጊ ብምጣሓሶም ካብ ገነት ዝተሰገብሉ ምክንያት ንሕና ህዝበ ክርስትያን ድማ ኣካላትና ናብ ዘይከውን መንገዲ ንድሕርዳ ኣቢልናዮም ነብታ ሰማይቱ መንግስቲ ከምዘይናኣተዋ ኣይነግርና ማለት እዩ። ራይ እምበር ህዝበ ክርስትያን ካብዚ ኩሉ ክንሰምዖ ዝፅንሐን ወይ ከዓ ካብዚ ቅዱስ ዕለት እንምሃሮ ነገር እንተሃልዩ እግዚኣብሔር ኣምላኽ ናብ ቅዱስና መንገዲ ወይ ከዓ ናብ ቤት ክንፅውዐና ዘሎ እዩ ማለት እዩ። ስለዚ ንሕና ድማ ካብቲ ዘለናዮ ሕማቅ ነገራት ተኣሊና ናብቲ ቅዱስ ስፍራ መፂና ከምኡ ቅዱሳን ክንከውን እግዚኣብሔር ኣምላኽ ብፀጊ ይደግፈና፣ ከምኡ ድማ ፆምና ብሰላም ዝጀመረ ብሰላም ይፈፅመና።